እዚ መጽ ወለዶ መጥዩሎ ተንሱ በዓጀብ ምቀበሎ ሃየ በትዝርድኦ ዝፈልጦ መርሓባ ብድሓን ምጻእ ዌልካም ቪልኮመን ቤንቬኑ ቤንቬኑ ተንበሎ ዓቦ ንግበር ሓቦ ማያውዒና እግሩ ንሕጸቦ ነብላዓዮ ነስትዮ ነጽግቦ ነማምቆ ጋብን ደርቦ ነሰንዮ ነኽብቦ በትሩባ በትገቦ ምስ ዓበየ ኽዓጅቦ ይምሃር የጽንዓዮ የንብቦ እቲ ባህሊ እቲ ታሪኽ ዓደግቦ ዓደረኻ ንብሎ ንላቦ ዓደረኻ ኣሕሊፍካ ኸይትህቦ ንሓላፍ መገዲ ንወደቦ 29 ሓምለ 2021 ብኣቆጻጽራ በርሊን ሓሙስ ምሸት ካብ ከተማ ኑርንበርግ ጀርመን ነዚ መደብ ኣዳለይ ዝቕርበልኩም ዘካርያስ ክብሪ ኣብየ ትሕዝቶ መስትያት ቤትና ሕጂ ይጅምራሎ ስለ እትከታተሉና ኣዝና ንመስግን ሰናይ ምክትታል ኣብ ከተማ ኣዲስ ኣበባ ኢትዮጵያ ዝነብሩ ኤርትራውያን ስደተኛታት ሎሚ ሰላማዊ ሰልፊ ከካይዱ ዒሎም እዞም ድሕሪ ወርሒ ሕዳር 2020 ኩናት ሕድሕድ ኢትዮጵያ ኣብ ትግራይ ካብ ዝውላዕ ንህወቶም ብምስጋእ ኣብ ክልል ትግራይ ካብ ዝርከባ ዝተፈላለያ ማዓስከራት ሃዲሞም ናብ ከተማ ኣዲስ ኣበባ ክበፅሑ ዝኽኣሉ ኤርትራውያን ስደተኛታት ምስቶም ኣብታ ከተማ ዝነብሩ ካልኦት ኣሕዋቶም ስደተኛታት ብሓባር ብምዃን ድሕነትን ሰብኣዊ መሰልን ናይቶም ኣብ ማዓስከራት ክልል ትግራይ ኣብ ከቢድ ፀገም ዝርከቡ ኤርትራውያን ክሕሎ ዝፅውዕ ሰላማዊ ሰልፊ ሎሚ ሓሙስ 29 ሓምለ ከካይዱ ዒሎም እቶም ስደተኛታት ኣብ ከባቢ ኣህጉራዊ ምዕርፎ ነፈርቲ ቦሌ ኣዲስ ኣበባ ናብ ዝርከብ ቤት ፅሕፈት ላዕለዋይ ተፀዋዒ ንጉዳይ ስደተኛታት ሕቡራት ሃገራት ማለት ናብ ዩኤንኤችሲኣር ብምቕናዕ ኣብ ማዓስከራት ስደተኛታት ክልል ትግራይ ኣብ ልዕሊ ዝርከቡ ኤርትራውያን ዝወርድ ዘሎ በደላት ዕለታዊ ይብእዝ ከም ዘሎ ብምዝኽኻር እቲ ላዕለዋይ ተፀዋዒ ስደተኛታት ሕቡራት ሃገራት ነቶም ኣብ ፀገም ዝርከቡ ኤርትራውያን ናብ ውሑስ ቦታ ንምግዓዞም ኣበርቲዑ ክሰርሕ ፀዊዖም ኣለው እቶም ሰልፈኛታት ኣብ ማዓስከራት ስደተኛታት ክልል ትግራይ ብዕጡቓት ሓይልታት ኣምሓራን ትግራይን ናይ ዝተቐትሉ ኤርትራውያን ኣሰኣል ሒዞምን ዝተፈላለዩ ካልኦት ጨርሖታትን ሒዞም እዮም ንላዕለዋይ ተፀዋዐ ጉዳይ ስደተኛታት ሕቡራት ሃገራት ኣብ ማዓስከራት ክልል ትግራይ ንዘሎ ኩሉ ዓይነታዊ በደላት ከምኡ ውን ጥሜት ቁልጡፍ ፍታሕ ክርከበሉ ኣትሪሮም ተማሕፂኖም ሰልፈኛታት ብተወሳኺ ውድብ ሕቡራት ሃገራት ይኹን ኢትዮጵያዊ በዓል መዚ ንጉዳይ ስደተኛታትን ተመለስትን ማለት ቤት ፅሕፈት ኣራ ነቶም ብኩናት ካብ ክልል ትግራይ ሃዲሞም ኣብ ከተማታት ጎንደርን ኣዲስ ኣበባን ፋሕ ኢሎም ዘለዉ ኤርትራውያን ስደተኛታት ዛጊት ዝኾነ ሰብኣዊ ደገፍ ይገብሩ ብዘይምህላዎም ዘይዕግብነቶም ኣስሚዖም ብዘይካዚ ኣብ ማዓስከራት ማይ ዓይንን ዓዲ ሓርሽን ዝርከቡ ኤርትራውያን ስደተኛታት ኣብዚ እዋን እዚ ንሓድሕዶም ብዝራፀሙ ዕጡቓት ወገናት ተኸቢቦም ይከላበቱ ይዝረፉን ይቕተሉን ምህላዎም ዘዘኻኸሩ እቶም ሰልፈኛታት ማሕበረሰብ ዓለም ነዚ ቀሊል ዘይኮነ ሓደጋ ኣብ ምፍታሕ ብቐረባ ክሰርሕ ተላብዮም ገለ ካብ ጭርሖታት እቶም ሰልፈኛታት እቶም ብኩናት ዝተፈናቐልናን ዝተበደልናን ስደተኛታት ጉዳይና ብቐዳምነት ብሳልሳይ ሃገር ይረኣየልና ዝብል ይርከቦ ኣብቲ ሰልፊ ቆልዑን ደቂ ኣንስትዮን እውን ዝተረኽቡ ኮይኖም ባንዴራታት ኤርትራን ኢትዮጵያን እውን ከውለብልቡ ተራእዮም ኣለው መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐሲ ምስልታትን ቃለ መሕትታትን ሒዛ ብዘካርያስ ክብሪ ኣብ እናተዳለወት እትቐርብ መደብ እያ ኮፎቲ ልሳነይ አጽወኒ አይሰገድን አኔ አብጣዖት ምላኺ ክጣወኽ ግና መሰለይ ፍትሒ